ክለብ ኩዕሶ መቼም ማንቸስተር ዩናይትድ ያብዓለም ብፀወታ ብዓለም ዝተፈልጡ ኣርሰናል ፊኒሽ እንደየለሞ እንታይ ይዓብስ ፅባቓ ፅሕፈትሲ እንታይ ዋጋ ኣለዎ እታ ማንቸስተር ከመዳ ነይራ መሪኖ ምሰጎግናየ ከመይ ሓዊ ተቀየረትን ጋንታ ትኽክል ንምዝራብ ቁማር ትፃወት ኢኻ ኣዲት ዘረባ ኖኖ ነቶም ተፃወት ትኽልካ መራብ ግንባሮም ትጥቅዖም ኩዕሶ ስምዒት ክህልዎ እንተኮይኑ ቁርብ ከተትሕዘሉ ኣለካ ኣበይ መን ፖግባ ሓወይ እንተትረኽቦ ሻቅርሽት ዛ ግንባሩ ትቃም ዋዓልኮ ከመይ ትኸርሜኒ መን ፖግባ እምበኣር ሙስኡ ኢኻ ክትቋመር ትውዕል ዘለኻ ፖግባ ኩ ዓይኒ ጋንታ እዩ ኦዚል ዳ ኣብ ኮንዲሽን ደየለ ኣብምያን ከማኒ ሓይሽካኡዳ በሊ ኣኸካ ኣብምያን ግን ላካ ዘት እንዳ መንከርክቦ ኣነ ሓንቲ ዶ ከማኽረኩም ውሽማይ ተጠሊዐካብለኒ ኩዕስ ኣንቲ ማንቸስተር ዩናይትድ ፅቡቕ ከይረኸበት ፅቡቕ ነገር የልቦን ክትፈል ንኣርሰናል ፈንጢሕኹም ከም ብሓድሽ ጠፍጢፍኩም ስረሕዎ ማንቸስተር ዝበሃል ሰበይቲ ሒዝካ እዚ ሓደር እዚኣ ብትን ክትብል ኣለዋ መንፁብሕለ ኢሉ እዚኻ ንመ ንመዚ ኣነ ንዓኸ ክበልዓክ ከምዛ ናይ ስዋረስ ክሳድ ክነኺ ሰፈረ ትከብለክ እያ ኩዕሶ ትፈቱ ዶ ሸፍ ከመይዳ እስኪ ንዕላልኩ ኮነና ናይ መን ደጋፋ ኢኻ ዩናይትድ ኣሰ ኣገናዕበለኒ እንታ ልበይ ረኸብክ እያ ጥብና ስከይዲ ሕማምካይ ንፈልጦን ኢና ኢሎምኒ ፈልጥኒ እሞ ኣትሒስካ ይትኽእል ቀሊዕኻ ይትኽእል ዳ መን ትቐልዓልካ ድኣ ትሕጎስ ራሽፎርድ ሓመድካ ዕዴ ራሽፎርድ ተደየ ኣለኸ ታጋንታ ኣላንዶ አንታ ሰልድ ሞትሕስ ሽዑ ንሰልድኻ ክትብል ክትነጥር ኢኻ ክትሰራሰር ኢኻ